ሰላም፣ ከመይ ትቕንዩ ዝኸበርኩምን ዝኸበርክን ተኸታተልቲ ኣገልግሎት ቴሌቪዥን ኤርትራ? መደብ ዕላል ጥበባት ይፍልም ኣሎ። ናይ ሎሚ ትሕዝቶና እቲ ካልእ ገጽ ስነ ጥበበኛታትና ክኸውን እዩ። መሪሕ ተራ ስነ ጥበብ ኣብ ምዕቃብን ምምዕባልን ማሕበራዊ ክብርታትን ዝብል ድማ ክድህስስ እዩ። ጋሻና ስነ ጥበበኛ ተስፋኣለም ኣጠናው እዩ። ተስፋኣለም ሓደ ካብ ትስፉዋትን ትጉሃትን ስነ ጥበበኛታትና ኮይኑ፣ ኣብ ፍርያት ስነ ጥበብ ከይተሓጽረ ኣብ ዝተፈላለዩ ማሕበራዊ ክብርታት ድማ ብዕዙዝን ብዕቱብን ዝሰርሕ ትጉህ ስነ ጥበበኛ እዩ። ብዘይካቲ ሞያዊ ስርሑ ከምዚ ክጠቕሶ ዝጸናሕኩ፣ ንዝተፈላለዩ ማሕበራዊ ጸገምን ጥዕናዊ ሽግራትን ንዘለዎም ዜጋታት ድማ ኣበርቲዑ ዝሕግዝን ዝሰርሕን ዝምህርን ኣፍራይ ስነ ጥበበኛታት እውን እዩ። ናይ ሎሚ ትሕዝቶና ፍልይ ዝበለ ክኸውን እዩ። ኣብቲ ንሱ ኣድሂቡ ኣብዚ እዋን እዚ ብድምቀት ዝሰርሓሉ ዘሎ እቲ ናይ ሎጎ ስራሕ፣ ከምኡ ድማ እዚ ኣቐድም ኣቢለ ዝጠቐስክዎ ነጥብታት ክንፍትሽ ክንፍትን ኢና። ምክትታልኩም ንዕድም። ኣዝየ የመስግነካ ተስፋኣለም። ከም ዝፍለጥ ናይ ምስማዕ ጸገም ንዘለዎም ዜጋታት፣ ናይ ዝሕታለ ኣእምሮ ንዘጓነፎም ቆልዑ መንእሰያትን ኣተኲርካ ዝተፈላለየ ኣስተምህሮ ትህብ ኢኻ። እዚ ሓደ ማሕበራዊ ሸነኽ ናይቲ ስነ ጥበበኛ ክገብሮ ብህይወቱ ወይ ድማ ገለ ካብቲ ጽባቐ ተባሂሉ ዝግለጽ እዩ እሞ፣ ስለምንታይን ንምንታይን ኢኻ ናብዚ መዳያት እዚ ተድህብ? ኦኬ፣ መጀመርያ ጫረ ነዚ ዕድመ እዚ ኣቕሪብካ ንዓይ ኣብዚ መደብ እዚ ብምዕዳምካ ከመስግነካ እፈቱ ማለት እዩ። ብምቕጻል ነዚ ናይ ኣእምሮ ዝሕታለ ዘለዎም ህጻናት ይኹኑ ወይ መንእሰያት ይኹኑ ክመሃሩ የድልዮም ክመሃሩ ይድልዮም እዩ ካብ ዝበሃል ሓደ ነገር እቲ ስነ ጥበብ እዩ። ምኽንያቱ እቶም ናይ ኦቲዝም ጸገም ዘለዎም ህጻናት ወይ መንእሰያት ኣብቲ ናይ ኣእምሮ ዝሕታለ እዩ እቲ ጸገም እምበር ኣብቲ ካልእ ጸገማት ኣይትርእዮን እዮም። ኣእምሮ ስለ ዝዝሕል ዝሕታለ ስለ ዘለዎ ከምቲ ካልእ ህጻን ኣእምሮኡ ጽቡቕ ማዕቢሉ ዝዓቢ ስለ ማዕሪኡ ስለ ዘይከይድ ገለ ጉድለታት ይረኽቦ። ምስ ሰባት ናይ ምርድዳእ፣ ድሌታቱ ኣብ ምሕታት እዚታት ጸገማት ኣለዎ። ሕጂ ቃላት ክመሃሩ ክሕዙ ብዙሕ ይሽገሩ እዮም። በዚ መገዲ እዚ እዘን መምሃራን ነዚኦም ተምሃሮ ዝኣልያ ዝቆጻጸራ መምሃራን ብጣዕሚ ግዱሳትን ንፉዓትን ስለ ዝኾና ከይተሓለላ እየን ድምህርኦም። ሕጂ ፊደላት፣ ቁጽሪ፣ ምድማር፣ ምጉዳል ክመሃሩ ከለዉ ነዊሕ ግዜ እዩ ዝወስደሎም። ግን ምኽንያቱ እቲ ኣእምሮ ዝዝሕል ስለ ዘለዎ ሓደ ነገር ንኽሕዝ ግዜ ይወስድ እዩ። ምስ ሓዘ ግን ብዙሕ ከኣ ኣይርስዕን እዩ ማለት እዩ። ሕጂ ኣብዚ ነገራት እዚ ምስቲ ዕድሚኦም ምስቲ ማሕበራዊ ህይወት ማዕረ ክኸዱ እንድሕር ኮይኖም ግን ድሌታቶም ክዛረቡ ኣለዎም፣ እንታይ ዝስምዖም ነገር ክገልጹ ክኽእሉ ኣለዎም። ስለዚ ሕጂ ቁሩብ እቶም ናይ ኦቲዝም ዘለዎም ኣብቲ መልሓሶም ቃላት ናይ ምውጻእ ሽግር ኣለዎም ወይ ከረድኡኻ ናይ ምድላይ። ሕጂ እዚ ናህና ትንሓግ ቁሩብተይ ዕሙቕ ዝበለ መልሓስ ቦታ ኣለዋ። ኣብኡ ሃሪሙ፣ ኣብ ስንኻ ሃሪሙ ዝፍጠር ድምጽታት ከኣ ኣለዉ። ሕጂ እዚኣቶም ጸገማት ይፈጥረሎም እዩ ንዓኣቶም። ዳትስ ዋይ መብዛሕትኦም ኣብ ገለ ግዜ መልሓሶም ውጽእ ኢሉ ትሪኦም ማለት እዩ። ሕጂ ኣብቲ ቃላት ኣብ ምስራሕ ምሳኻ ኮሙኒኬት ኣብ ምግባር ቁሩብ ሽግር ዘለዎም ኣለዉ። ቶታሊ እውን ዘይዛረቡ ኣለዉ። ስእሊ ግን እንታይ ጥቕሚ ኣለዎ? ሓደ ክትስእል ከለኻ ምዝራብ ኣየድልየካን እዩ፣ ምስማዕ ኣየድልየካን እዩ። ጥራሕ እንታይ ኢኻ እቲ ንስኻ ትሪኦ ነገር፣ ትሓስቦ ነገር ሓደ ፊገራቲቭ ነገር ጌርካ ወይ ሕብራዊ ነገር ጌርካ ትቐብኦ እሞ እቲ ስእልኻ ከኣኒ እቲ ክርእን ክሰምዕን ዝኽእል ከኣኒ ዝርዳእ ዝኽእል ብሱል ኣእምሮ ዘለዎ ከኣ ርእዩ ነቲ ስራሕካ እንታይ ትደሊ፣ እንታይ ስምዒት ኣለኻ፣ ኣበየናይ ኩነት ኣለኻ ተረዲኡ ነቲ ናትካ ኮሙኒኬሽን ዝበሃል ነገር ክፈጥሮ ይኽእል ማለት እዩ። ካብኡ ሓደ ተምሃራይ ዘጋጠመ ነገር ኣሎ ከምኡ። ክምህሮ ከለኹ ኣይዛረብን እዩ። በቃ ዝኾነ ምሳኻ ኣይረዳዳእካን እዩ። ድምጺ ኣየውጽእን እዩ። ክስእል ከሎ ግን ኩሉ ግዜ እንታይ ነይራቶ? ደርሆ ብብዝሒ ይስእል። ከልቢ ከኣ እዘን ቺዋዋ ዝበሃላ እዘን ንኣሽቱ ኣኻልብ ኣለዋ፣ ከምአን ከኣ ብብዝሒ ይስእል። ሕጂ ካብአን ከስተውዕሎ ብብዝሒ ኣነ ከስተውዕሎ ክኢለ ኣለኹ ማለት እዩ። እዘን ክልተ ነገራት ንዓይ መልእኽቲ እየን ዘለዋ ወይ ድማ ሓደ ትርጉም ህባ ኣለዋ ማለት እዩ። ስለዚ ነዲኡ ጸዊዐ ስለምንታይ እዩ ብብዝሒ ደርሆ ዝስእል፣ ስለምንታይ ከ ከልቢ ይስእል ኢለ ሓቲተ ማለት እዩ። ስኢሉ ድዩ ኢለ ከምዚ ብዝሒ ስእሊ ምስ በልኳ ከልቢ ነይራቶ በቃ ፍቕሩስ ምስኣ እዩ ከውፅኦ ዝኽእል። መርከታ ከልቢ ከዓ ኣይትዛረብን እያ ኣይተብሎን እያ እሱ ከዓ ኣይዛረብን። ብኣክሽን እዮም እቲ ፍቕሮም ዝገላለፁ ማለት እዩ። ዳሕራይ ግን ኣብ ቁሩብ ግዜ ሞይታ እታ ከልቢ ትብለኒ። ከልቢ እዛ ደርሆ ድማ ነይራትና ነውዲ ኣመት ኢና ዘምፀናያ ምስኣ ይቐኒ። ናይ ወዲ ኣመት ነገር ከዓ ስለ ዝኾነት ግድን ነውዲ ኣመት ትውፈ ማለት እዩ። እሳ ምስ ሰኣና ከዓኒ በቃ ብዙሕ እዩ የንፀርፅር፣ ሓርቕ፣ ይባሳጮ። ስለዚ እንታይ እዩ እተን ክረዳድኦ ዝኽእላ ነገራት ክስእነን እንከሎ ብኣእምሮኡ እንታይ ይገብራ ኣለዋ ማለት እዩ? ናፍቖት ኣለዋ፣ ምዝካር ኣሎ ገለ። ስለዚ ንዐአን ይስእለን ኣሎ ማለት እዩ። ስለዚ ነዚ ሰብ እዚ ይነግረካ ኣሎ፣ ከምዚኦም ዓይነት እንስሳ ኣምፂእካ ኢኻ ምስኡ ክዘናጋዕን ክፃወትን ዘለዎ ትገብረሉ ብጥቕኡ ማለት እዩ። ሕጂ ቀስ ብቐስ ቀስ ብቐስ ቁሩብ ክሳይ ክገብር ጀሚሩ፣ ለውጢ ክገብር ጀሚሩ ማለት እዩ። ኣብዚ ሕጂ ግዜ ከዓ ሓደ ከዓ ኣብ ገዝኡ መፂኡ ክምህሮ እዮም ዓዲሞምኒ ነይሮም። ግን ኣነ እተን ገንዘብ ክብል ኣብ ገዝኡ መምሃርኮ፣ ግን እቲ ቆልዓ ክወፅእ ኣለዎ ካብ ገዝኡ። ስለዚ ኣብ ፅቡቅ ኮንዲሽን መፂኦም፣ ፅቡቅ ኮንዲሽን መፂኡ ረኣዮሞ፣ ሓካይሙ ሪኦሞ ለውጢ ይገብር ከም ዘሎ ምስ ረኣይዎ ኣነ እታ ክሳይ ረኺበያ ማለት እዩ። ነብሰይ ክጎድእ ኣለኒ፣ እሱ ክድሕን ኣለዎ ማለት እዩ። ኣነ ናብቲ ቤት ትምህርቲ ኣይጥዕመንን እዩ፣ ተደሊኹም ኣብቲ ኣነ ዝምህረሉ ቤት ትምህርቲ ምፅእዎ ኢለ እዮም። እቲኣ ናይ ትርፊ ስርሐይ ስለ ዝኾነት ኣታዊታተይ ነይርዋ እዩ። ግን ንሱ ኣነ ክበልዕ ክብል ኣብቲ ገዛ ተተዓበጠ ፅቡቅ ኣይኮነን። ስለዚ ኣነ ናብቲ ቤት ትምህርቲ ዘለኽዎ ኣምፅዎ ኢለ እዮም፣ ኣምፂኦሞ ማለት እዩ። ኣቦኡ ኣዲኡ የምፅዎ ነይሮም። ዳሕራይ ግን መገዱ ክፈልጥ ጀሚሩ፣ ባዕሉ ክኸይድ ባዕሉ ክመፅእ ጀሚሩ። 9 ወርሒ ስእሊ ተማሂሩ፣ 9 ወርሒ ቅርፃ ተማሂሩ፣ ሓደ 6 7 ወርሒ ሙዚቃ ከዓ ከምኡ ወዲኡ ተማሂሩ፣ ካይላ ተማሂሩ። ኣብዚ ምሸታዊ ከዓኒ ናይ ጀነራል ተማሂሩ፣ ጀነራል ገይሩ ሓሊፉ ሕጂ ናብ ሻምናይ ክፍሊ ሕጂ ክጅምር እዩ ማለት እዩ። እዚ ምስቲ ግዜ ስእሊ ዘምፅኦ ነገር መእተዊ ገይሩ ቁሩብ እንታይ እናኾነ መፂኡ ኣእምሮኡ ግዜ ከይተሓለሉ ስድርኦም ስለ ኣብዚ ደረጃ ዘብፅሖ ማለት እዩ። ስለዚ ስነ ጥበብ ነዚኦም ከምዚ ናይ ኣእምሮ ፀገም ዘለዎም ከም ሚንስ ኦፍ ናት ኮሚኒኬሽን መግበሪ ንዓኻሲ ይጠቕመካ እዩ ማለት እዩ። እሳቶም ካብ ውሽጦም ዘውፅዎ ነገራት ሕብሪ ናይ ከምኡ ኣለዎ። ሕብርታት እስኻ ተንብቦ፣ እሶም ስእልዎ ባህ ድበሎም ዝፀልእዎ ነገር ድዮም ዝፈትዎ ነገር እስኻ ኣንቢብካ ግን እቲ ናቶም ኮንዲሽን ንክትፈልጦ ክትርድኦም ትኽእል ማለት እዩ። በዚ መገዲ እዚ ከዓ ኣርት ካብ ጥዕና ዘለዎ ጥዕና ዘይብሉ ነገር ኣይብልን እዩ። ጥራሕ እቲ ኢንተርናል ፊሊንግ ኣብቲ ዝወፀ ስራሕ ተሪኢኻ ንዓኻ ሽዑ ድሓን ሓደ ግዜ ክብለካ ክኾን እዩ ዝመስልና። ፅቡቅ። እቲ ኣገባባት ኣመሃህራኻ ከ እንታይ ይመስል? ንኣብነት ሲ ንስኻ ከም ዝፍለጥ ኣብ ዝተፈላለዩ ማለት እዩ ነዞም ምራራት ትሕግዞም ነርካ፣ ኣብ ሳብትረብ ትምህር ኢኻ፣ ንዝተፈላለዩ መንእሰያት እውን ዓብዪ ኣበርክቶ ትገብር ኢኻ። እዚኦም እቶም ኣብ ንቡር ኩነተ ኣእምሮ ዘለዎ እዮም። እቶም ዘየለዉ ከምዚ ሕጂ ምዝሕታል ኣእምሮን ዘለዎስ እተን መስርሓት ኣገባባት ከመይ ጌርካ ትኽተለን? እንታይ እንታይ ከ ዘጋጥመካ ኣብኡ ንኸተረድኦም? እዋ፣ ሕጂ ናብኦም ክመፅእ ከለኹ እቲ ናተይ ፐርሶናሊቲ ኣጥፊአ እየ ዝኣቱ። እቲ ናተይ እቲ ተስፋ ኣለም ዝበሃል ፐርሶናሊቲ የጥፍኦ። እቲ ሞር ሂማኒቴሪያን ምዃን ኮንካ ትኣቱ ማለት እዩ። ስለዚ ሕጂ ኣቱ ከላ ብጣዕሚ እዮም ፍቕሪ ዝህቡኻ። ክትኣቱ ከለኻ ብምሉኦም መፂኦም እዮም ድሓቆፉ እዮም ዝስዕሙኻ። ስለዚ ኣነ ድሓቆፍኩ ንኩሎም ስዕሞም፣ ፍሽኽታ ብብዝሒ ክትቦም ኣለካ፣ ክትሓቕፎም ክትኽእል ኣለካ። ድሕሪኡ እቲ ኣነ ተስፋ ኣለም ኣብ ደገ ዘለኽዎ ነገር እንድሕር ኣብኡ ኣእትየዮ ኣነ ቶታሊ ካብኦም ክፍለ እየ። ብምሉእ ብምሉእ ክጠፍእ እዩ። ስለዚ ኣነ እንታይ ገብር ማዕረ ምስኦም ኣብቲ ኣጓያ ይፃወት፣ ሰለል ምስኦም ይፃወት፣ ኣብቲ ሳዕሪ ምስኦም ትጓየ። ስለዚ እንታይ ይገብሩ ንሶም ንስኻ ከምኦም ዓይነት ፓርት ኣብቲ ናቶም ደረጃ ወሪድካ ስለ ዘለኻ ክፈትዉኻ፣ እንተፈትዮምኻ ዝኾነ ነገር ክትቅበሉኻ ስለ ዝኽእሉ ማለት እዩ። ኣነ ከም መምህር መሲለ ከምቲ ኣብቲ ሳትረብ ዝምህሮ እንድሕር ኣትየ ግን እቲ ናተይ ክሳይ ክርድኦም ኣይክእልን። ስለዚ ብቐለልቲ ነገራት ኣእዳዎም መፍትሒ ኢድ ኣለዋ። እዚኣ ትኽእልዋ ዶ? ወኽእላ ገለ እናበሉኻ እዮም ዝሰርሑ። ስርሕዋ ኣይትኸውን እያ። ትኽእልዋ ዶ? እዚኣ መን ኣሎ ዝኽእላ ትብሎ፣ ኣነ፣ ኣነ፣ ምሽ ከምዚ እንዳተፃወትካ፣ እንዳሰሓቕካ ኢኻ ናብቲ ስራሕ ትኣቱ። ሽዑ ሕብርታት ክፈልዩኻ ኣይክእሉን እዮም። እዚኣ ሰማያዊ፣ ብጫ ኢልካ ቀልጢፎም፣ እዚ ሰማያዊ፣ ሰማያዊ ኢልካዮ፣ ስለዚ ንሓንቲ ሰማያዊ፣ ሰማያዊ ምዃና ብብዝሒ እንዳደጋገምካ፣ ሽዑ ከምዚኣ ሕብሪ እዚኣ እስከ ኣበይ ኣላ ትብሎ፣ እዚኣ ይብሉኻ፣ እሳ ሰማያዊት። በቃ ነታ ቃል ከተትሕዞምን ነታ ምስሊ ከተትሕዞምን ብዙሕ ግዜ ኣብቲ ሳትረብ ዝምህሮም 2 ወርሒ፣ 3 ወርሒ ትምህሮ ተምሃራይ ንዓቶም 6 ወርሒ። እታ ሌቨል 1 ትበሃል 3 ወርሒ ቤዚክ ክላስ፣ ንዓቶም ግን ናብ ሽዱሽተ ትኸውን። ምክንያቱ ደጋጊምካ ኢኻ ተትሕዞም ማለት እዩ። እቲ ናትካ ክሳይ ናብቲ ናቶም ደረጃ ወሪድካ ኢኻ ትምህር ዘለካ ማለት እዩ። ሕራይ፣ ኣብቶም ናይ ምስማዕ ፀገም ዘለዎም ኣተኪርካ እውን ትምህር ኢኻ። እወ። እዚ ከመይ እዩ? እንታይ እንታይ ኢኻ ትምህሮም? ብኸመይ ኢኸ ትውድብ? ሕጂ ነዚኦም መጀመርያ ናይዚኦም ትምህርቲ ምስ ረኣዩ፣ ኣነ ብፌስቡክ ብጣዕሚ ከምዚ ኣክቲቭ ሜምበር ኣብቲ ናይ ፌስቡክ ነገር። ምክንያቱ ፌስቡክ ናተይ ኣብ ፖለቲካ ይኹን ሃይማኖታዊ ወላ ሓደ ክስታይ ኣየእትወላን እየ። ምክንያቱ ከምዚ ኣርኣያ ንክኸውን ጥራሕ እየ ዘእቱ። ኩሉ ነገራተይ ዝሰርሖ ጸላዊ ምዃን ከዓ ይፍትን እየ ኣብቲ ክሳይ። ሕጂ ነዚኦም ተምሃሮ እንድሕር ናይ ኦቲዝም ዳውን ሲንድሮም ዝመሃርኮም ኣብኣ ሓደ ክልተ ሰለስተ ፖስት እንድሕር ገይረ ከማይ ካልኦት ሲ ንምጽላው ነገር እዩ ማለት እዩ። ኣብኡ ክርኢ ከለኹ ከዓ ብዙሓት ፍሬንድስ ስለ ዘለውኒ ኣካየድ ናቶም ኣቦ ወንበር ናይቶም ናይ ጽሙማን ከዓኒ ኣብቲ ፌስቡክ ስለ ዘሎ ምሳይ ነዚኦም ክንምህሮም ሲ ኣገዳሲ ድዩ ገለ ዝብል ምሳይ ምርድዳእ ጀሚርና። ብኡ ብፌስቡክ ተረዳዲና ዝወዳእናዮ ሽዑ ናብ ማሕበር ከይድና ክትምህሮም ትኽእል ዶ ዝብል መፅዩ። እኽእል እየ፣ ምክንያቱ እቲኦም ዝኸበደ ናይ እቲኦም እንዳምሃርካ እውን እቲኦም ናይ ምስማዕ ጥራሕ እዩ ፀገም ዘለዎም እምበር እቲ ናይ ምርዳእስ ከምቶም ኣብ ሳትረብ ትምህሮም ተምሃሮ እዮም። ፕላስ ድማ ኣብ ሳትረብ ምሂረ ነይረ እየ ከምኦም ብዙሕ ነገር። ኣብ ሳትረብስ ብዙሕ እዩ ተማሂሩ። ወፃእተኛታት፣ ዲፕሎማት፣ ናይ ኣእምሮ ፀገም ዘለዎም መፅዮም ነይሮም እዮም። ክልተ ኣእዳው ዘይብሎም ብእግሮም ጥራሕ ዝስእሉ ምሂረ ኣለኹ። ፕላስ እቲ ሓንቲ እውን እቲ ክሳዕ እቲ ዝኸፈስ ናይ ምስማዕ ፀገም ዘለዋ ኣእዳዋ ዝለመሰት ብእግራ ንኽትመሃር፣ ምክንያቱ ክትዛረበካ ኣይትኽእልን እያ፣ ክትፅሕፈልካ ኣይትኽእልን እያ፣ ግን ከተረድአካ ተኮይና ኣትሊስት ስለዚ ብእግራ ከም ትስእል ከም ትመሃር ገይረ እያ ማለት እዩ። ፅቡቅ። ማይ ሌፍት ፉት ዝብል። እዋ፣ ሕጂ ነዚኣ ኣብዚ ስለ ዘበልኩ ሕጂ ፅሙማን ከዓ መፂኦም ነይሮም እዮም። ሕጂ ምስኦም ሓደ ክልተ ምርድዳእ እንዳገበርኩ ብርእሰ ተኣማንነት እንታይ ክብሎም ደልየ ኣለኹ ብዓቕመይ እንዳፈተንኩስ እሶም ከዓ እንዳሓገዙኒ ዝኸድክዎ መገዲ ስለ ዝነበረ ከም ዘይከብደንስ ርግፀኛ ነይረ ማለት እዩ። ስለዚ ጀሚረ ሓንቲ ቃል መሃሩኒ፣ ኣነ ከዓ ሓደ ነገር እንዳመሃርኩም ካባኹም መሃሩኒ ክምህረኩም እንዳተባሃለ። ስለዚ ኣብታ ውሽጢ 2 ወርሒ እኹል ዝበሃል ናይ ቋንቋ ምልክት ተማሂረ ማለት እዩ። ምስኣቶም መፅሓፍ ከዓ ሂቦምኒ ኣብ ገዛ ዳፅናዕኩ ምስኦም ተቢለ። ስለዚ እታ ክትትርጉመለይ ዝመፀት ከማንስ ዳርጋ ገሪምዋ ፅቡቅ ኣድቫንቴጅ ፅቡቅ ስለ ዘለካ ድሓን ኣነስ ብዙሕ የድልየካ፣ ምክንያቱ ኣነ ዝተዛረብኮ እሳ ክሳዕ ትርጉም እቲ ሙድ እንዳጠፍአ ስለ ዝመፅእ ነበረ ኮይኑ ተሪፉ ኣነ ክላመድ ኣለኒ። ነቲ ቋንቋ እንዳተማሃርክዎ እንዳተላመድክዎ ከይደ ድሓን ከምቶም ብዙሕ ንፉዓት ኣይኮንኩን፣ ግን ምስኦም ከረዳድኣኒ ዝኽእል ናይቲ ናይ ኣርት ቋንቋ ከረድአሉ ዝኽእል ግን ተማሂረ ማለት እዩ። ህስስ ኣብልዎ፣ ኣፀልምዎ፣ ቀስ ኣብል ገለ እዚ እተን ኮመን ዝኾና ቋንቋታት ተማሂረ እየን። ሓደ 3 4 ወርሒ ተማሂሮም መቸም ፅቡቅ ለውጢ ገይሮም። ምክንያቱ ንሳቶም ከዓኒ ከም ሕብረተሰብ ማዕረ እቲ ሕብረተሰብ እቲ ፀጋታት ከዓ ክበፅሖም ኣለዎ ስለ ኢለ ዝሓስብ ግድን ክመሃሩ ኣለዎም ኢለ ምስቲ ኣቦ ወንበር ተዘራሪብና። ምክንያቱ እሳቶም እቲ ምልክት ንባዕሉ ኣርት እዩ። ዓይኖም ከም እዝኖም እዮም። እቲ ምልክቶም ከዓ ከም ኣፎም ጥቀሙ ማለት። ስለዚ ካባኻ ዝፈልዮም ነገር የብሉ። እቲ ምቕባእ ከዓ ከምቲ ዓንተ ዝበልኩኻ ክስታይ ኣይደልን እዩ። ምስማዕ ገለ በቃ ብውሽጥኻ ኮንካ ንውሽጥኻ ሰሚዕካ ስለ ትሰርሕ እሳቶም ሕጂ እቲ ናይ ምስማዕ ፀገም ኣሎ ዝረኣይዎ ዝርድእዎ ነገር ናብ ስእሊ ገይሮም ምስ ሕብረተሰብ ምስ ዓለሞም ክራኸብሉ ዝኽእል ሚድያ ስለ ዝኾነ እቲ ሚድየም ስለ ዝኾነ ፅቡቅ እዩ ንዖም ኢለ ሓሲበ እቲ ኮርስ ከዓ ፅቡቅ ተወዲኡ ኣሎ ማለት እዩ። እስከ ካብተን መሰረታውያን ዝበሃላ መጠን ከመይ ጌርካ ትርእዮም? እቲ ዕምቆት ወይ ድማ እቲ ጽላሎትን ብርሃንን ንኣብነት ብኸመይ ተርእዮም? እስከ ሕጂ እቲ ብርሃን ክትብሎም ከለኻ ፍሉጥ እዩ። ናይ ሕጂ ንዓይ ሽዑ ንሽዑ እዮም ስም ኣውፂኦምለይ። ሕጂ ተስፋ ኣለም ምስ በልኮም ሲ እቲ ተስፋ ኣለም ኢሎም ማለት እዩ። ሕጂ ፍሉጥ እዩ። እቲ ኣርቲስቲክ በቃ ኣርት እዩ እቲ ውሳኤ። ስለዚ ነታ ኮንሰፕት ተረዲአያ ኣለኹ። ብርሃን እንተኮይና ከምዚ ከም ትብሎም፣ ጸልማት ተልካዮም ጸልማት ምዃኑ፣ ብርሃን ክትብሎም ከለኻ ከምዚ እቲ ሕጂ ቁሩብ ተይ ብርሃን ሲ ቀስ ኣቢልኩም በቃ ተልካዮም ሲ ይርድኦም እዩ። እቲ እንድሕር ሃሲስዎ ከዓኒ እዚ ብጣዕሚ ሃሲሱ ኣሎ ዘለካ ጸልሞ ትብሎ። ሕጂ ካብኣቶም ወሲደስ ንዓኣቶም እየ ዝህቦም ነይረ ማለት እዩ። እተን ክሳይስ ቀለልቲ እየን ነይረን ደሓን እየን። ሕራይ ጽቡቕ ተስፋ ኣለም፣ ምናልባት ሕጂ ንስኻ ኣብ በበይኑ እዋናት ንዝተፈላለዩ ናይ ብሮሸር ዘዳልዉ፣ ፖስተር ገለ። ፖስተር ዘዳልዉ፣ ንዕድመታት እውን ናይ ዝተፈላለዩ ስነ ጥበበኛ ናትካ ጥራሕ ዘይኮነ ንብዙሓት ኢኻ ክትሰርሕን ክትሕግዝን ጸኒሕካ። ሓደ እዚ ጥበብ ናይ ሎጎ ክንሪኦ እንታይ ማለት እዩ? ሎጎ ወይ መላለዪ ወይ መፍለጢ እንታይ እንታይ እዩ? ከም ትርጉምን መግለጽን ከ እንታይ ኢና ንህቦ? እወ፣ እቲ መብዛሕትኡ እቲ ኣጀማምራይ ግራፊክ ዲዛይን፣ ሕጂ እቲ ሞያይ ፔይንተር እዩ፣ ግን እቲ ፋይን ኣርት ዝበሃል ክላስ ከማልኦ ኣለኒ። ፋይን ኣርት ሕጂ ፔይንተር፣ ካሜራማን፣ ሙዚቃ፣ ግራፊክ ዲዛይን፣ ኤዲቲንግ ኩሉ ዘማልእ እዩ። ፋይን ኣርት ክኸውን ሽዑ። ሕጂ በብዓቕመይሲ የማልእን እየ። ኣብቲ ዝረኸብኩሉ ግዜ ግራፊክ ዲዛይን ሕጂ ተማሂረዮ ማለት እዩ። ምስቲ ጎኒ ጎኒ ናይቲ ሞያይ ግራፊክ ዲዛይን ምስ ተማሃርኩ፣ እቲ ከበርክተሉ ዝኽእል ኣብ ጎነይ ብዙሓት ኣርቲስት ኣለዉ። ከማይ እቲ ናተይ ኣካይዳ ስለ ዝፈልጦ፣ እቲ ናቶም ኣካይዳ ክርድኦ ኣይጸግመንን እዩ። ሕጂ ኣብቲ ወጻኢታት ክሽገሩ ከለዉ፣ ፖስተር ይኹን፣ ናይ ፖስተር ዲዛይን፣ ናይ ኢንቪቴሽን ዲዛይን፣ ኤቭሪቲንግ ብነጻ እየ ዝሕግዞም ማለት እዩ። ማለት ኣዝየ ከም ስፖንሰር ኮይነ፣ ፓርት ኦፍ ናይቲ ስፖንሰር ኮይነሲ፣ ንኹሉ ናቲ ኣብ ጎኒ ዘሎ ኣርቲስት ብነጻ ዲዛይን እገብረሎም። ብኸምዚ ተሓጋጊዝና ስለ ንኸይድ ምስቶም ኣነ ኣብኦም ዘሎ ክእለታት ከኣ ኣባይ እንድሕር ደየለ ብመገዶም ከኣ ንዓይ ይሕግዙኒ ማለት እዩ። ብኸምኡ እናበለ እዩ እቲ ግራፊክ ዲዛይን መጺኡ ማለት እዩ። ሕጂ ፖስተርን ሎጎን ዘተሓሕዞም ሓደ ነገር ኣሎ። ፖስተር ውጽኢት ናይቲ ኩሉ ስራሕካ ብመንጽር ናይታ ሓንቲ ፖስተር ተዳልዋ ጌርካ ነቲ ተዓዛቢ ናብቲ ስራሕቲ መጺኡ ተመሲጡ ንክመጽእ ትገብሮ ነገር እዩ ማለት እዩ። ፖስተርካ፣ ስራሕካ ብሉጽ ስራሕ፣ ፖስተርካ ግን ገለ ክራይቴርያ ዝጎደሎ ወይ ካብቲ ወኒ ናይቲ ፖስተር ዝወጸ እንድሕር ኮይኑ፣ ሓደ ነገር ሰብ ሰልችይዎ ወይ ጸሊእዋ፣ እቲ ስራሕ እውን ኣብኡ ከሎ ቪዥዋላይዝ ዝገብሮ ከመይ ዓይነት ምርኢት ምዃኑ፣ ሕጂ ኣብኡ ጥንቃቐ ስለ ዘድልዮ ክኢላ ክሕዞ ኣለዎ ማለት እዩ። ናብቲ ሎጎ ተመጺኻ ከኣኒ፣ ናይ ሓደ ትካል ይኹን፣ ናይ ሓደ ሶሳይቲ ይኹን፣ ወይ ናይ ሓደ ኮሚኒቲ ይኹን፣ ናቶም ኮንሰፕት ወይ ናቶም ኣምር ናይቲ ሓሳባቶም ብሓደ ውሕድ ዝበለ ቅርጺ ወይ ፊደላት ተጠቒምካ ዕላማ ናይቲ ማሕበር ድዩ ትካል ድዩ ከም ዝልለን ከም ዝመለለይኡ ወይ ከዓ ከምዚ ኣርምኡ ጌርካ ተዳልዋ ማለት እዩ። ስለዚ እቲ ዝበርትዐ ኸኣ ኣብዚ እዩ ማለት እዩ። ፖስተር ጽሑፍ ጌርካ፣ ስእልታት ጌርካ፣ ዝኾነ ኣድቨርታይዝመንት ጌርካ ከም ዝልለ ክትገብሮ ትኽእል ኢኻ። ኣብ ሎጎ ክመጽእ ከሎ ኸኣ ጽብብ ይብል መሊሱ። እቲ ኮንሰፕት ሲ ሕይል ዝበለ ተጠንቂቕካ ሓሲብካ ከም ዝልለ ኸኣ ሰብሲ ነታ ሎጎ ርኢ ኣቢሉስ ክሓልፍ ከሎ ናይ ዊዝን ናይ 1 ሚኒት ዘሎ ነገር ሕልፍ ኢሉሲ ምልስ ኢሉ ክትስሕቦ ክትክእል ኣለዋ። ክዝክራ ክኽእል ኣለዎ። ክዝክራ ኣለዎ። ኣብ ኣእምሮ ክትጠፍኦ የብላን። ኣብ ዝኾነ ግዜ ሲ ምድንጋራት ክትፈጥር የብላን። ሕጂ ነዚ ነገር እዚ ክትፈልጦ እንድሕር ኮንካ ኣርቲስት ምዃን የድልየካ ወይ ከዓኒ ምምሃር ከድልየካ እዩ፣ ምፍላጥ ከድልየካ እዩ፣ ብዙሕ ምንባብ ከድልየካ እዩ። ምኽንያቱ ንሓደ ነገር፣ ንሓደ ማሕበር ብሓደ ነገር ወኪልካ፣ ብሓደ እንስሳ፣ ብሓደ ቅርጺ ክትውክሎ እንድሕር ኮንካ ምፍላጥ ከድልየካ እዩ፣ ምንባብ ከድልየካ እዩ ማለት እዩ። ስቕ ኢልካስ ሎጎ ዝኾነ ሰሪሕካ ወይ ከተጥፍአካ ትኽእል እያ፣ ነቲ ስራሕካ እውን ዶሚኔት ክትገብሮ፣ ከምዚ ክትውክሎ ትኽእል እያ። ከምዚ ኣለ። እዚአን ዓበይቲ ፍሉጣት ፋብሪካታት ድየን ብራንድስ ዘለወን ዝበዝሐ ሓይለን ኣብቲ ሎጎ ብጣዕሚ እዩ ዝጥንቀቓ። ምኽንያቱ ኣብ ኣእምሮ ሰብ ክወፅእ ክድምሰስ ዘይክእል ምስሊ ክኸውን ኣለዎ ኢሎም ስለ ዝኣምኑ፣ በዓል ሞያ ዝፈልጦ ብማሕበር መጠን ብኮሚቴ መጠን እንዳተመርመረ እዩ እቲ ስራሕ ዝውዳእ ማለት እዩ። እዚ ናይ ሎጎ ስራሕ ክብድ በለ እዩ። ሕራይ፣ ሎጎ ቅሻረት እዩ ወይ ድማ ሰንደቕ እዩ ወይ ምልክት እዩ፣ ተወክሎ ኸኣ እዩ። እወ፣ እወ። ነዚ ሕጂ እቲ ሕብሪ፣ እቲ መጠን፣ እቲ ኩሉ ኸኣ ንዑ ከሳሲ ክኽእል ኣለዎ ወይ ድማ ንዑ ከንጸባርቕ ክኽእል ኣለዎ። ሕጂ መብዛሕትኡ እዋን ግን ጥበብ ምቕዳሕ ዝበሃል ኣሎ፣ እቲ ኢሚቴት ምግባር፣ ምቕዳሕ ዝበሃል ኣሎ። ከምኡ ዝመስል ናይ ምድጋም እውን ኣሎ። እወ። ስለምንታይ ከምዚ ዝፍጠር? ከምዚ ላክ ኦፍ ኤክስፖዠር ዝበሃል ነገር ኣሎ። ከምዚ ሓደ ነገር ክትፈልጦ ዝግባእካ ሰኣን ዘይምፍላጥካ ዝመጽእ ጸገም ማለት እዩ። ሕጂ ኣብ ሓንቲ ኣነ ሰኣላይ እየ ተኢለ፣ በቃ ሰኣላይ ምዃን ዕግብኒ እንድሕር ስቕ ዝብል ኮይነ፣ ከስፍሖ እንተዘይክኢለ፣ ኣንቢበ፣ ኤክስፐሪመንት እናገበርኩ፣ ምስ ሰባት ኣይድያ ሼር እናገበርኩ፣ እሶም ካብቲ ናቶም እውን ሼር ከምዚ እናገበረ እቲ ሰልፍ፣ ከምቲ ዓንተ ወይ ሰልፍ ኢምፕሩቭመንት ከድልየካ እዩ። ገዛእ ርእስኻ ናይ ገዛእ ከተማዕብል ክትኽእል ኣለካ። ነዚ ምዕባለ እዚ እንድሕር ትገብሮ ኾንካ፣ ሓድሽ ክትፈጥር ኣይትኽእልን ኢኻ። ስለዚ እንታይ ትገብር? ካብቲ ዝተሰርሐ ነገር፣ ካብቲ ቀረባኻ ንዘሎ ነገር ናይ ርኢኻ ኣመሳሲልካ ናይ ምስራሕ ይኸውን። ምኽንያቱ እቲ ሕጽረትካ እዩ ከምኡ ዝገብረካ ዘሎ። እንድሕር ብልሒ ናትካ ኣሎ ወይ ኣፍልጦ ናትካ ዝሰፍሐ ተኾይኑ ግን ስራሕካ ኣይድገምን እዩ። ክትደግሞ እውን ኣሰልቻዊ እዩ ዝገብረካ። ሓድሽ ሓድሽ ክትሰርሕ ኢኻ ትነብር ማለት እዩ። ሕጂ እቲ ምቕዳሕ ዘምፅኦ እቲ ናይ ሕምቀት ወይ ድማ ክትገብሮ ዝግባእካ ዘይምግባርካ ዘምፅኦ ድኽመት እዩ ማለት እዩ። ሕራይ ፅቡቕ። ኣብ ዝሓለፈ ወርሒ ኣብ ድሕሪ እቲ ካብ ሰነ ጀሚሩ ዝነበረ ሃዋህው ብዓብዩ ድማ ስምምዕ ሰላም ንምርግጋፅ ምስ መፀ ኣብ መንጎ ኢትዮ ኤርትራ ሓንቲ ፅቡቕቲ ስራሕ ኢኻ ኣቕሪብካ። ንሳ ከዓ ዳርጋ ኩሉ ሰብ እዩ ዝጥቀመላ ዘሎ። መጀመርያ እቲ ሓሳብ ካበይ በጊሱ፣ እቲ መስርሕ እንታይ ተኸቲልካ፣ ከም ውፅኢቱ ኸ እንታይ መልሰ ዕንጋለ ረኺብካ? ኦኬ። ሕጂ እዚ ከምዛ ናይ ሎጎ ኦልሬዲ መበገሲ ጌርናሉ ስለ ዘለና ሓደ ሓሳብ ክመፅእ ከሎ ቀልጢፍካ ከምቲ ናይ ታህዋኽ ክኾን የብሉን። ካልኣይ መዓልቲ ዘየጣዕስ ነገር ክኾን ኣለዎ። ሰሪሕካ እውን ብኻ ከምዚ ገይረ እያ ክትብሎ ነገር ክኾን የብሉን። ስለዚ ሕጂ ናይ ኢትዮ ኤርትራ ስምምዕ ኣብ ዝመፀሉ ዝነበረ ሕጂ ትደልዮ ነገር እቲ ፍሬንድሺፕ እዩ። እቲ ፍሬንድሺፕ ተመፂኡ ድማ ምሕዝነት እዩ ማለት እዩ። ምሕዝነት ተኾይኑ ከዓ ብሓባር ንምምዕባል ብሓደ ንምስራሕ ገለ ማለት እዩ። ስለዚ ሕጂ ኣነ ዝመረፅኩዋ ከዓ እታ ባተርፍላይ እያ ነይራ። ፅምብላሊዕ። ፅምብላሊዕ ነይራ ማለት እዩ። ሕጂ እዛ ፅምብላሊዕ ካብቲ ኣነ ዝፈልጦ እየ ኣምፅአዮ። ምክንያቱ ከም ኮንሰፕት ሲ ወላ ፔይንቲንግ ናተይ እውን ኣብ ገለገለ ስለ ዝጥቀመላ ነበርኩ። ኣብዚ ሎጎ እዚ ክጥቀመላ ከለኹ ከዓኒ ዝርድኣኒ ምዃኑ ኣሚነ እየ ጀሚረያ ማለት እዩ። ናታ ርድኢት ማለት እዩ። ስለዚ ፅምብላሊዕ ምስ ዶልቸ ቪታ እቲ ብራንድ ናይቲ መፀውዒ ናይቲ ፋብሪካ ማለት እዩ፣ ወይ ከዓ ዛየር ካምፓኒ ይበሃል። ኣብኡ ከም ናይ ሎጎ ዲዛይነር፣ ናይ ግራፊክ ዲዛይነር ኮይነ ኣብኡ ተቖፂረ ሰርሐ። ነዚ ሓሳብ እዚ እንታይ ምሓሰብካ ዝብል ኣይድያ ምስ ኣምፀለይ ኣነ ቀዲመ ሰሪሐያ ስለ ዝነበርኩ እስከ ረኣያ ምስ በልክዎ እዩ ተፈትያ። ሕጂ እታ ናታ ኣምር ፅምብላሊዕ እቲ ናታ እቲ ኣካይዳ እየ ዝፈትዎ። እቲ ሓደ ካብ ደቂቕ እንቃቑሖ ተሪእካስ ደቂቕ እንቃቑሖ እዩ ዘለዎ። ካብ ደቂቕ እንቃቑሖ ናብ ሓደ ዝንቀሳቐስ ኣባ ጨጎራ ነገር ተቐይሩ ዳሕራይ ናብ ሱፐር ግሉ ፈጢሩ ድማ ኣብ ገረብ ተላሒኹ ሽዑ እቲ ናይ ሕርሲ ቅልውላው መፂኡ ወይ ንብሎ ምሽቲ ፕሮሰስ መፅእ ማለት እዩ። ናብ ምሕራስ ክመፅእ ከሎ ካብ ሓደ ደቂቕ ነገር ናብ ሓደ ሕብራዊ ፅባቐ ዘለዎ ፍጥረት ኮይኑስ ወፂኡ ንዓኻ ኸዓ ንዓይኒ ፅባቐ ፈጥረልካ ማለት እዩ። ስለዚ ባተርፍላይ ከዓ ፅምብላሊዕ ከዓ ኣብ ዕምባባታት ኣብ ፅቡቕ ነገራት ኢኻ ብብዝሒ ትሪኣ። ስለዚ እቲ ንሳ ሰንስ ትገብሮ በቃ ሕብራዊ ዝኾነ ፅቡቕ ነገር ምዃኑ ንዓይ ይርድኣኒ ማለት እዩ። ስለዚ ናይ ኤርትራን ናይ ኢትዮጵያን ምሕዝነት ድማ ብሓደ መንገብገብ ኣይትኸይድን ኢኻ። ክልቴኻ ብሓደ ኣንበድቢድካ ወይ በሪርካ እቲ ናይቲ ፅምብላሊዕ ሰንስ ድማ ክልቲአን ቀጠልያ እየን ዘለዋ። እቲ ክልቲኡ ኣንቴና ነንበይኑ ሰንስ ክገብር ኣይክእልን እዩ። ክልቲኡ ናብ ግሪን ዝኾነ ኣንቴና እየ ገይረዮ ዘለኹ። እቲ ሰንስ ዝገብሮ ክልቲአን ከኣ ንልምዓት ማለት እዩ፣ ንምሕዝነት፣ ንምዕባለ ክኸውን እዩ ትምኒተይ ማለት። ሕጂ በዛ ናይ ፅምብላሊዕ ምስሊ ጌርካስ ሕፅር ብዝበለ ግን ቀልጢፉ ካብቲ ካብ 1000 ቃላት ሓደ ስእሊ ይበልፅ ካብ ዝበሃል፣ ሕጂ ካብ ብዙሕ ትንታነ እዚ ክብሎ ፀናሕኩስ ብሕፅር ዝበለ እዛ ባተርፍላይ ወይ ፅምብላሊዕ መሪፀያ ማለት እዩ። ሕራይ፣ እቲ መጠን፣ እቲ ሕብርታት፣ ንባዕሉ እቲ ንድፊ ክሳብ መስርሕ ዝነበረ ኩነታት ፍሉጥ እዩ፣ ብዙሕ ነገራት ሓጊዙ። ተስፋለም ከዓ ኣብቲ ናይ ፕሪንት ሜድያ እውን ከም ስነ ጥበብ ሲ ትሰርሓሉ ነይርካ ኢኻ። እዚ ሕጂ እንታይ ደገፍ ነይርዎ ኣብቲ ምምዕባል ሓሳባት ጥራሕ ዘይኮነስ ኣብቲ ሕትመት እውን ዳርጋ ኣብ ብዙሕ እንተ ደኣ ርኢኻ ኣብታ ጸላም ካናቴራ ዝነበረ ኣሎ፣ ኣብ ጻዕዳ እውን ኣሎ። እዋ፣ ገሊኡ እውን ኣብ ዝተፈላለየ ነገራት ኣሎ። ሕጂ ኣብኡ እንታይ ይሕግዘካ ነይሩ እቲ ናይ ስነ ጥበብ ብዘይካ እቲ ናይ ግራፊክ ዲዛይን? እዎ፣ ዲዛይን። ሕጂ እቲ ናይ ፕሪንት ሜኪንግ ኮርስ ወሲደ ስለ ዝነበርኩ ቅድሚ ሕጂ ኣነ ኣብ ገዛይ ኮይነ ዲዛይን ክገብራ እንከለኹ እቲ ዝሓትማ ወይ ዝተሓትሞ ትካል ከመይ ከመይ ገይራ እንታይ ዓይነት ኣገባብ ተጠቒማ ከም ትሓትሞ ኦልሬዲ ፈሊጠዮ ኣለኹ ማለት እዩ። ዋላ ኣብቲ ፎቶ ኣብቲ ኮምፒውተረይ ዝገብሮ ሲስተም ፎርማት ሲስተም ናቱ ተጠቒመ ንዓኣቶም እምበርከ ብRGB ዲዛይን ጌርካ ብCMYK ፕሪንት ድሕር ኮይኑ ካሊእ ዝመፅእ። ካልኣይ። ሕጂ ማኑዋል ሲስተም ስለ ዝነበረት ናቶም ፕሪንተር ናይዞም ዶልቸ ቪታ፣ በቃ ንፁህ ሃይ ሪዞሉሽን ገይረ ኣዳልየ ከም ዝህቦም፣ ንፀሊም ኣብ ፀሊም እንተኮይኑ እንታይ ኮንትራስት ይፈጥር፣ ኣብ ፃዕዳ እንታይ፣ ኩሉ ነገር ወዲኤ ክህቦም ከለኹ እቲ ቅድሚ ሕጂ ዝተምሃርክዎ ትምህርቲ እዩ ሓጋዚ ገይርዎ ማለት እዩ። ስለዚ ካብዚ ንላዕሊ ከይዳ ኣብ ማልያ ፕሪንት ኮይና፣ ኣብ ፖስት ካርድ ኮይና፣ ኣብ ቦርሳ፣ ኣብ ዓቢ ባነር እናኾነት፣ ፕላስ ኣብቲ ኣፍ ደገ ናይ ዶልቸ ቪታ እውን ሰብሲ ፓርት ኦፍ ናይቲ ባተርፍላይ ኮይኑ ጠጠው ኢሉ ከም ዝሰኣለላ ከዓ ጌርና ማለት እዩ። ወላ ኣብ ኤክስፖ እውን ነይራ ማለት እዩ። ስለዚ እንታይ እስኻ ኣካል ናይቲ ፅምላሊዕ ኮንካ እንድሕር ትሰኣል ኣለኻ፣ ስነ ኣእምራዊ ንዓኻ ኣእምሮ እንታይ ገብረካ? በቃ ኩሉ ግዜ እስኻ ክትምዕብል እንተኾንካ በይንኻ ክትምዕብል ከም ዘይትኽእል፣ ብሓባር ኮንካ ክትሰርሕ ከም ዘለካ፣ እቲ ምሕዝነት ከዓኒ እንዳተረድእ ማስ ኣብ ኣእምሮኻ እንዳኣተኻዮ ንኽትከይድ እቲ ስእሊ እውን ሓጋዚ እዩ ነቲ ምሕዝነት ንክልተ ህዝቢ ማለት እዩ። ፅቡቅ። ኣብዚ ኣብ ማሕበራዊ መራኸቢታት ኣብ ትዊተር፣ ኣብ ፌስቡክ፣ ኣብ ገለ ዳርጋ ፅቡቅ ተቐባልነት ዝረኸበት እያ። ካልእ እውን ኣለዋ ብዛዕባ ናይ በለስ ዝምልከት፣ ደስ ዝብላኻ ፍኹስ ዝበላ፣ ድሓር እቲ ኣብ ፃዕዳ ምዃኑ ከዓ ዝያዳ ውፅእ እብል። ሕጂ ብዙሕ እዋን ምስ ፃዕዳ ትሪኦ ነገራት ኣሎ፣ ኣብ ምህሳስ ገፁ ትኸይድ፣ ምብላዕ ይወሓጥ፣ ይወሓጥ። ዲዞልቭ ይኸውን። ሕጂ እዚ እውን ኣለዋኻ እሞ ከመይ ሕጂ እቲ ትመርፆ ነገራት እንታይ እንታይ ኣሎ? ዛጊት ክንደይ ይኾና ኸ ሰሪሕካ ኣላ? ቁፅሪ ሕጂ ዜን ክብሎ ኣይክእልን እየ፣ ግን ከም ስኢለ ከም ዶክመንት ዳ ይእክቦ እምበር፣ ኣብ ወርሒ ክልተ ሰለስተ ስራሕ እናሰራሕኩ ዝኸይድ ገሉ ግዜ ስለ ዘሎ ይበዝሐኒ። ሕጂ ቁፅሩ ክንዲ ዘይብሎኒ። ግን እዛ ናይዛ በለስ ዝበልካ ሕጂ፣ ሓደ ወፃእተኛ ካብ ደገ መፂኡ ሓደ ኤርትራዊ ናብ ኣስመራ ክመፅእ ከሎ፣ እቲ ናይ ከባቢኡ ናይ ሃገሩ ማልያ ገይሩ ናይ እንኳዕ ደሓን መጻኻ ወይ ከዓኒ ዌልካም ቱ ኤሪትሪያ ገለ ትብል ማልያ ካብ ፅሑፍ ጥራሕ ትኸውን ሲ ስእላዊ መልእኽቲ ክትሕዝ ኣለዋ ኢልና ስለ ዝሓሰብና ከም ሓሳብ ሲ በለስ ከመይ ምገበርካያ ይብለኒ። ሕጂ ረይ ንሱ ኣይድያ እንድሕር ፈጢሩ ኣነ ናብቲ ሞር ዲቴይል ዝኾነ ኣርቲስቲክ ማነር የምፅኦ ማለት እዩ። ነቲ በለስ እንታይ ገይረ ሕጂ ኣርባዕተ ግላዕታት ተጠቒመ ማለት እዩ። እተን ኣርባዕተ ነተን ኣርባዕተ ሕብሪ ናይ ባንዴራ ናይ ኤርትራ ይውክላ ማለት እዩ። እተን ኣብኡ ዘለዋ ትሽዓተ በለስ ድማ ዝተፈላለየ ከለርስ ገይረ ከዓ እቲ ሃርሞኒ ፈጢረለ ማለት እዩ። እተን ትሽዓተ በለስ ድማ ኣብቲ ኣርባዕተ ግላዕታ ብማዕረ ይበፅሖ ማለት እዩ። ወላ ብባላንስ ተሪእኻ ብከለር ይኹን ብገለ ኣርቲስቲክ ዝኾነ ባላንስ ኣለዎ። ናብ ገለ ነገር ዝያዳ ይወስደካን እዩ። ስለዚ ናይቲ ናይ በለስ ሎጎ ድማ በቃ እትን ቅርፃን ጥራሕ እንዳወሰድኩ ሳይ ገይረ እየ ማለት እዩ። ሕጂ እተን ዌልካም ቱ ኤሪትሪያ ትበዓል ንባዕላ ግሪን እያ። ወይ ከዓኒ ኩለን ሕብሪ ናይተን ክሳይ ዘለውን ትገብሮ። እቲ ግሪን ከዓ ነቲ ኣብ መጠን ዝያዳ ፅባቐ ኢኻ ትረክብ ኣብ ናትካ እቲ ናይ ቅብኣ እውን ዝያዳ ሓጊዙ ክኸውን ይኽእል። ኣለዎ፣ እወ። ንኣብነት ፍቕሪ ስፖርትን ሙዚቃን ትብል ብሽግሌታ ብሰብ ተወክሎ ጌርካ ድገበርካ ኣላ። ካልእ ኣዝዩ መሳጢ ዝነበረ ኣብ እዚ ፌስቲቫል 2018 ኣብ እቲ ኣዳራሽ ምርኢት ዝቐረበ ነይሩ። ከምዚ ሰለስተ ኩርናዕ ዘለዎ ዝመስል ምሳሌ እሞ ንሱ ኸ ከመይ ነይሩ? እሱ ብዞባ ማእከል ተፀዊዐ ወይ ከዓ እቲ ስራሕ ንክወሃበና ምስ ተነገረኒ፣ ኣጋጣሚ እቲ ስራሕ እኳ ካልእ ኣርቲስት ሒዞ ነይሩ፣ ሮቤል ሰሎሞን ሒዞ ነይሩ። ኣጋጣሚ ግን ብዝኾነ ምኽንያት ስለ ዘይጠዓሞ፣ ነታ ስራሕ ክብላ ከካይዳ ወይ ከዓኒ ክሰርሓ ንዓይ ፀዊዕኒ ማለት እዩ። ምስ ፀውዐኒ ኦልሬዲ ብዛዕባይስ ሓደ ርግፀኛ ዝኾነ ወይ ከዓኒ ነገር ኣለዎ ማለት እዩ። ኣነ ከዓ ነቲ ናቱ ሓላፍነት ተሰኪመ ከዓ ነታ ስራሕ ክሕዛ ከለኹ ብፅቡቅ መገዲ ክውድእ ኣለኒ ኢለ ማለት እዩ። ስለዚ እታ ስራሕ ጅመር ከላ ሓሳባት ጀሚሮምዎ ነበሩ። ናቶም ኣይድያ እዩ፣ ናይ በዓል ሮቤል ሰሎሞን ጀሚርዎ ዝነበረ ኣይድያ እዩ። ኣነ እየ ናብቲ ስራሕ ክሳይ ገይረ ማለት እዩ። ስለዚ ዞባ ማእከል ዘለዎ ሃብትታት ወይ ፀጋታት ተጠቒምና ዞባ ማእከል ሲ ወላ ብዩኔስኮ ሲ እቲ ዓብዪ ተቐባልነት ረኺቡሎ እቲ ናይ ስነ ህንፃ ፅባቐታት ማለት እዩ። ነዚኣተን ባላንስ ጌርና እተን ብስነ ፅባቐ ክላሲክ ዝኾነ ዲዛይናት ኣለዎ፣ ብጣዕሚ ፅቡቅ። ንዕኡ ኮምባይን ጌርና ፕላስ ኣብቲ ትሕቲኡ ድማ ነቲ ብጉልበት ነቲ ተሳተፍቲ ከም ዝነበሩ ነቲ ህንፃ ከዓኒ ዘርኢ ሰራሕተኛታት ጌርና ሰብ ክሪኦ ከለኹ ሕጂ መግለጺ ብዙሕ ዘየድልዮ፣ ኣስመራስ ከመይ ተሰሪሓ፣ ከመይ ጉልበት ፈሲስዎ ገለ ከርኢ ዝኽእል ከኣኒ ኣብቲ ታሕቲ ስራሓት ጌርና ኣለና ማለት እዩ። እዚ ክንሰርሕ ከለኹ ምሳይ ከኣ ነይሮም እዮም። በረኸት ተኸስተ፣ ፍጹም ነይሮም፣ ኣርቲስት ነይሮም ምሳይ። እቲ ውህደትና ሕጂ ከም ኣሕዋት ስለ ዝኾነ እቲ ኣቐዲምና ናይ ውህደት ናይ ብሓባር እውን ትሰርሑ። ምስራሕ ስለ ዝነበረና እቲ ስራሕ እቲ ክገርመካ ሓንቲ ስራሕ ነይራ፣ ባቡር እንዳኸደት ከላ እዚ ጸጋታት ናይ እዚ ሰሜናዊ ቀይሕ ባሕሪ ወይ ገለ ገለ ምብራቓዊ ወገን ዘሎ ብሓንቲ መዓልቲ ዳርጋ ዝተወደአት ፔይንቲንግ ኣላ። ሰለስቴና ነናና ስራሕ እናሃብና ኣብ ሓንቲ መዓልቲ 3 ሜትሮ ብ4 ሜትሮ ትኸውን ስራሕ ብሓንቲ መዓልቲ ዝወዳእና ኣሎ። እቲ ሕጂ እቲ ውህደት ናይ ምትሕብባር ናይ ኣርቲስት ቅድሚ ሕጂ ዝነበረስ ብኣካል ብሓደ መዓልቲ ርኢናዮ ማለት እዩ። ጽቡቕ። ካልእ ኣብዚ ቀረባ ግዜ እኳ ዳርጋ ኣብ ኤግዚቢሽን ኣይርእየካን ዘለኹ፣ ግን እዚ ናይ ህየሳ ናይ ሓባር ምስራሕ እዚ እውን ካብቲ ጽቡቕ ነገራት እዩ። ንሓድሕድኩም ገዛእ ርእስኹም ዓቕምኹም ከተዕብዩ፣ ርድኢታትኩም ከተግፍሑ ዝሕግዝ ዝነበረ እዩ። ኣብ ናትካ እውን ፍልይ ዝበለ እንታይ ነይሩ? እዚ ናይ ቡን ስነ ጥበብ ነይሩ። ኣብ ስራሕካ እውን ብዙሕ ኣይትፈልዮን ኢኻ። ሓደ እንታይ ኣሎ ድሓዝካዮ ንዕኡ ወይ ድማ ናብ ሓደ ደረጃ ንምብጽሑ ንምስጓሙ ድሓዝካዮ መደብ እንታይ ኣሎ? ኣብ ቀረባ ግዜ ኸ ካባኻ እንታይ ክንጽበ ኢና? ሕጂ እቲ ናይ ውህደት ናይ ስነ ጥበባውያን ዝበልናዮ እቲ ክሪቲክ ንገብሮ ነገር እቶም ልዕሌና ዝጸንሑ ኣያታትና ዘጽንሕዎ እዮም። ሕጂ ኤርምያስ ዑቕበ ካብ ኣዲስ ኣበባ መጽእ ከሎ ነቲ ኣብኡ ዝነበረ ባህሊ ልምዲ ናይ ስነ ጥበባውያን ናባና ከዓኒ ኣላሚድና ኣርእና ነቲ ስራሕቲ ከዓ ንሕና ቀጺልናዮ ማለት እዩ። ስለዚ ነቐፌታ፣ ርእሰ ነቐፌታ ገለ ብፖዚቲቭ ማይንድ ማለት እዩ። ነቲ ስራሕካ ንኽምዕብል ትገብሮ ነቐፌታ እዩ። ወይ ከዓ ርእይቶ፣ ኣርት ሪቪው ከዓ ክንብሎ ንኽእል ኔርና። ካብኡ እናበለ ናብ እዚ ሕጂ በጺሕናዮ ዘለና ደረጃ፣ ደሓን ዝኾነ ደረጃ በጺሕና ኣለና። ናተይ እንድሕር ኮይኑ ከዓ ቅድሚ ሕጂ ብሓባር ኮንካ ምስራሕ ነይሩ፣ ኤግዚቢሽን ንምቕራብ። ስቕ ኢለ ኤግዚቢሽን እንተርኢ ነይረ። ሕጂ ግን ቁሩብ ዝሒለ ኣለኹ። ካብቲ ስራሕ ጠጠው ኣይበልኩን። ናይ ክልተ ኤግዚቢሽን ዝኸውን ስራሓት ክልተ ኣዳልየ ኣለኹ። እቲ ሓደ ብቡን እዩ፣ እቲ ሓደ ከዓ ብኣክሪሊክ ብካንቫስ ዝስራሕ ነገር ማለት እዩ። ኣብ ኣምላኽ ተፈቒድዎስ ኣብ ዝኾነ ግዜ ከቕርቦስ ድልው እየ ዘለኹ። ጽቡቕ። ኣብ መወዳእታ እታ መጽሓፍ ኣበይ በጺሓ? ሓደ ግዜ ናይ ስነ ጥበበኛታት ተዳልዋ ዝነበርኩም። ንሳ ኣብ መስርሕ እዩ ዘሎ። ኩሉ እቲ ወላ ብግሩፕ ኮንካ፣ 20 ሰባት ኮንካ፣ ምሉእ ኤርትራ እናዘርካ፣ ኣብ ኤርትራ ኣብ ኣስመራ ጥራሕ እዩ ዘሎ ብብዝሒ ሰኣላይ። ኣብ ከረን ኣሎ ድሌት ዘለዎ፣ ኣብ መንደፈራ ኣሎ፣ ኣብ ዓሰብ፣ ኣብ ባጽዕ ብዙሕ ኣርቲስት ድሌት ኣሎ። ምሳና ከመይ ገይሮም ኮሙኒኬት ገይሮም፣ ወይ ከዓ ንሕና ጸላዊ ዝኾነ ስራሕ ሰሪሕናስ ሓሲብናዮ ዘለና መደብ ሕጂ ብዛዕባ ሕብረ ብሄራትን ውህደታቶምን ፍቕሮምን እዚ ሲ ብመልክዕ ስእሊ ጌርካ ምስ ሙሉእ ሕጂ ብዓሰብ ተኸድካ በዓል ዞባ ዓፋር ኣሎ፣ ብመንደፈራ ተኸድካ ዞባ ደቡብ ኣሎ። ኣብቲ ስራሕና ግን ንትሽዓተ ብሄራት ዝወከለ ተማቒልናዮም ስራሕ ጀሚርናን ኣብ ክሳይ ኣለና። ፕላስ ምስኣ ዝተሓሓዘት ከዓ መጽሓፍ ሓሲብና ነዚ ኣካል እዚ ዝሕግዘና ዝድግፈና ወገን ተረኺብና ነዚ ስራሕ እዚ ብዝዓበየ ክንቅጽሎ ስለ ዝኾንና ኣብ መስርሕ ዘሎ እዩ ነገር እዩ። እሞ ሙሉእ ዓወት ኢና ንምነየልኩም ተስፋኣለም። ኩሉ ስነ ጥበባዊ ስራሕካን ማሕበራዊ ክብርታት ንሕብረተሰብካ ትህቦ ኣስተዋጽኦ ዝምስገን እዩ። ካብ ዘለኻዮ ክትቅጽል ከኣ ተስፋ ንገብር። ንሎሚ በዚ ክንዛዝም ኢና። ኣብ ካልእ ግዜ ተራኺብና ክንዛተ ከኣ ተስፋ እገብር። የቐንየልና። የቐንየልና። ዝኸበርኩም ተኸታተልትና፣ ምስ ስነ ጥበበኛ ተስፋኣለም ኣጣናው ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።